ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ደቡብ ንኣተኣላልያ ጉጉያት ቆልዑ ዝምልከት ዓውዲ ዘተ ኣካይዱ። ኣብ ደቡባዊ ቀይሕ ባሕሪ ኣብ ምሕያል ብቕዓት ተምሃሮ ተወሳኺ ጻዕሪ ከም ዘድሊ ተገምጊሙ። ጥንታዊ ህንጻታት ከተማ ቁርደት ቆላሕታ ክግበረሉ ነበርቲ ሓቲቶም። መንግስቲ ሶማልያ ላዕለዋይ ተጸዋዒ ዋና ጸሓፊ ሕቡራት ሃገራት ካብ ሃገሩ ክወጽእ ኣዚዙ። ኣብ ማሊ ቀቢላዊ ፍልልይ ብዝጠንቁ መጥቃዕቲ ህይወት ሰባት ይጠፍእ ኣሎ። ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ደቡብ ኣተኣላልያ ጉጉያት ቆልዑን ምስኡ ዝዛመዱ ጉዳያትን ብዝምልከት ዓውደ ዘተ ተኻይዱ። ኣብቲ ኣብ ከተማ ደቀምሓረ ዝተኻየደ ዓውደ ዘተ ካብ ኣርባዕተ ንኡሳን ዞባታት ሰገነይቲ፣ ሰንዓፈ፣ ማይ ዓይንን ጾሮናን ዝመጹ ወከልቲ ትካላት መንግስትን ማሕበራትን መራሕቲ ሃይማኖትን ዓበይቲ ዓድን ተሳቲፎም። እቲ መደብ መቐጸልታ ናይቲ ኣብ ካልኦት ንኡሳን ዞባታት ክካየድ ዝጸንሐ ተመሳሳሊ ዓውደ ዘተ ኮይኑ፣ ሓበራዊ መረዳእታ ብምፍጣር ኣብ ቆልዑን ብቆልዑ ዝፍጸሙ በደላትን ገበናትን ንምክልኻል ዝዓለመ ምንባሩ ተሓቢሩ። ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ኣቶ ሃይለ ገብረ ሚካኤል፣ ቆልዑ ብጽቡቕ ስነ ምግባር ተኾስኪሶም ክዓብዩን ክምዕብሉን ዝካየድ ዘሎ ቀጻሊ ጻዕሪ ንምዕዋት ተሳተፍቲ ኣበርቲዖም ክጽዕሩ ተላብዩ። ኣብቲ ናይ ሓደ መዓልቲ ዓውደ ዘተ ካብ ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ዝመጹ ክኢላታት ብዛዕባ ኣተሓሕዛ ጉጉያት ትሕቲ ዕድመ፣ ጸቕጢ መዘና፣ ብዛዕባ ዘይሕጋዊ ስደትን ሳዕቤናቱን ከምኡውን ካልኦት ዛዕባታት ሰፊሕ መብርሂ ድሕሪ ምሃብ ካብ ተሳተፍቲ ንዝቐረበሎም ሕቶታት መሊሶም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሰ ብወገኑ፣ ንኣገዳስነት ናይቲ ዓውደ ዘተ ብምግላጽ፣ ተሳተፍቲ ነናብ ከባቢኦም ምስ ከዱ ኣብ ህዝቢ ከስርጽዎ ኣዘኻኺሩ። ኣብ ዞባ ደቡባዊ ቀይሕ ባሕሪ ብቑዓት ተምሃሮ ንምፍራይ ተወሳኺ ጻዕሪ ክግበር ከም ዝግባእ ውጽኢት ሃገራዊ መርመራ ሻሙናይ ክፍሊ ንምግምጋም ኣብ ከተማ ዓሰብ ኣብ ዝተኻየደ ርክብ ተገሊጹ። ብመሰረት ዝቐረቡ ጸብጻባት፣ ኣብ ዓመተ ትምህርቲ 2017/18 ካብ ትሽዓተ ኣብያተ ትምህርቲ ማእከላይ ደረጃ ናይቲ ዞባ 662 ተምሃሮ ከምኡውን 270 ኣባላት ሓይልታት ምክልኻል ኣብ ሃገራዊ መርመራ ሻሙናይ ክፍሊ ከም ዝተሳተፉ፣ ብሓፈሻ ድማ ልዕሊ 67 ሚእታዊት መሕለፊ ነጥቢ ከም ዝረኸቡ ተገሊጹ። ኣብዚ ዓመት እዚ መሕለፊ ነጥቢ ናይ ዘምጽኡ ተምሃሮ ምስ ናይ ዝሓለፈ ሓሙሽተ ዓመታት ክነጻጸር እንከሎ ከም ዝጎደለ፣ እቶም ቀንዲ ጠንቅታት ድማ ብኩራት ብወገን መማህራንን ተምሃሮን፣ ዘይተገዳስነት ተምሃሮን ትሑት ምክትታል ወለድን ከም ዝኾነ ተሓቢሩ። ንተሳትፎ ደቂ ኣንስትዮ ኣብ ትምህርቲ ብዝምልከት ዝቐረበ ጸብጻብ፣ ኣብ መባእታ 28 ሚእታዊት፣ ኣብ ማእከላይ ደረጃ 24 ሚእታዊት፣ ኣብ ካልኣይ ደረጃ ድማ 20 ሚእታዊት ከም ዘሎ ከነጽር እንከሎ፣ ነዚ ክብ ንምባል ብውህደት ክስራሕ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና፣ ምስ ኩሉ ሕጽረታቱ መስርሕ ምምሃርን ምስትምሃርን ብዘተባብዕ ደረጃ ይካየድ ከም ዘሎ ብምግላጽ፣ ብቕዓትን ተገዳስነትን ተምሃሮ ምርግጋጽ ናይ ቤት ትምህርቲ ሓላፍነት ጥራይ ዘይኮነ፣ ኩሉ ኣካል ሕብረተሰብ ብሓፈሻ፣ ወለዲ ድማ ብፍላይ ቆላሕታ ክህብዎ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕሞድ ዓሊ ብወገኑ፣ ጠንቂ ትሑት ተሳትፎ ውጽኢት ተምሃሮ ተለልዮም ስለ ዘለዉ፣ ንምፍትሖም ብዕቱብ ክስራሕ ምዃኑ ኣረጋጊጹ። ኣብ ከተማ ኣቑርደት ዘለዉ ጥንታዊ ህንጻታት ብሰንኪ እርጋንን ባህርያዊ ሓደጋታትን ይዓንዉ ብምህላዎም ዝምልከቶም ኣካላት ቆላሕታ ክገብርሉ ነበርቲ ንኤሪና ኣብ ዝሃብዎ ሓበሬታ ኣተሓሳሲቦም። እቶም ዓቕሞም ክገብሩ ድልዋት ምዃኖም ዘረጋገጹ ነበርቲ፣ እቲ ኣብ እዋን መግዛእታዊ ስርዓታት ቱርክን ጥልያንን ዝተሃንጸ ውቁብ ህንጻታት ታሪኻውን ቱሪዝማውን ኣገዳስነት ከም ዘለዎ ብምግላጽ፣ ዛጊት ንምጽጋኑ ዝተወስደ ተበግሶ ብዘይምህላዉ ፈጺሙ ከይበርስ ስክፍትኦም ይገልጹ ኣለዉ። ንሳቶም ኣብ መወዳእታ ህዝቢ ዝሳተፈሉ ናይ ምድሓን ተበግሶ ክውሰድ ጸዊዖም። እዚ ድምፂ ሓፋሽ ኤርትራ እዩ። መንግስቲ ፈደራላዊት ሪፓብሊክ ሶማልያ ላዕለዋይ ተጸዋዒ ዋና ጸሓፊ ሕቡራት ሃገራት ኒኮላስ ሃይሶም ኣብ ውሽጣዊ ጉዳያት ሶማል ምትእትታው ከም ዘካየደ ብምኽሳስ ኣብ ዝሓጸረ እዋን ካብቲ ሃገር ክወጽእ ኣዚዙ። ሚኒስትሪ ጉዳያት ወጻኢ ሶማልያ ኣብ ዘውጽኦ መግለጺ፣ እቲ ደቡብ ኣፍሪቃዊ ዲፕሎማሰኛ ንግቡእ ኣሰራርሓ ቤት ጽሕፈት ሕቡራት ሃገራት ብቕሉዕ ብምጥሓስ ኣብ ሶማልያ ክሰርሕ ከም ዘይፍቀዶ ኣነጺሩ። ሕቡራት ሃገራት ብዛዕባ እቲ ጉዳይ ኣመልኪቱ ዛጊት ዝኾነ መግለጺ ኣየውፅአን። ኣብ ማሊ ዛጊት መንነቶም ዘይተነጸሩ ዕጡቓት ብዝኸፈትዎ መጥቃዕቲ ብውሕዱ 37 በርጌስ ከም ዝተቐትሉ ማዕከናት ዜና ትማሊ ሓቢረን። እቶም ዝተቐትሉ ብምልኦም ኣባላት ቀቢላ ፋላኒ ምዃኖም ዝሓበሩ ሰብ መዚ ማሊ፣ እቲ መጥቃዕቲ ቀቢላዊ ምዃኑ ኣረዲኦም። በዚ ድማ እቲ መጥቃዕቲ ነቲ ሃዲኡ ክመስል ዝጸንሐ ጉዳይ መጋሃጫን ናይ ሕርሻ መሬትን ዝጠንቁ ቀቢላዊ ግጭት ዳግም ከየለዓዕሎ ተሰጊኡ ኣሎ። እቲ ኮሎጋን ተባሂላ ኣብ ትጽዋዕ ዓዲ ዝተፈጸመ መጥቃዕቲ ብኣባላት ዶንዞ ዝተባህለ ኣብቲ ከባቢ ዝነብር ቀቢላ ከም ዝተፈጸመ ይግለጽ ብምህላው፣ መንግስቲ ማሊ ነቲ ግጭት ናብ ከቢድ ምፍሳስ ደም ከይዓረገ እንከሎ ንምህድኡ ስጉምቲ ክውሰድ ጻውዒት ይቐርበሉ ኣሎ። ኣብቲ ጥሩፋት ሓይልታትን ምስ ኣልቃዒዳ ምትእስሳር ከም ዘለዎም ዝግለጹ ሽበራውያንን ዝንቀሳቐስሉ ከባቢታት ማሊ፣ ቀቢላዊ ፍልልይ ዝጠንቁ ግጭት ብተኸታታሊ ክካየድ ምጽንሑ ዝሓበሩ ጸብጸባት፣ ነቲ ድሮ ተኣፋፊ ኮይኑ ዘሎ ጸጥታዊ ኩነታት እታ ሃገር ተወሳኺ ጸገም ኮይንዎ ከም ዘሎ ተፈሊጡ። ኣብ ማሊ ካብ 2012 ኣትሒዞም በሽሓት ዝቑጸሩ ኣባላት ዓቃብ ሰላም ሰራዊት ሕቡራት ሃገራትን ሰራዊት ፈረንሳን ተዋፊሮም እኳ እንተለዉ፣ ዛጊት ዝኾነ ጸጥታዊ ውሕስነት ከረጋግጹ ብዘይምኽኣሎም ክውቀሱ ጸኒሖም እዮም። ኣብ ደኒማርክ ኣብ መንጎ ክልተ ባቡር ምድሪ ብዘጋጠመ ሓደጋ ግጭት ጸገማት ተፈጢሩ ከም ዝወዓለ ተገሊጹ። እቲ ሓደጋ ንክልተ ቀንዲ ደሴታት ደኒማርክ ኣብ ዘራኽብ ድንድል ከም ዘጋጠመን ኣብ ህዝባዊ መጓዓዝያ እትነጥፍ ባቡር ምድሪ ምስ ንብረት እተመላልስ ባቡር ምድሪ ብምግጫዋ ከም ዝሰዓበ ኣረዲኦም። ኣብቲ ከባቢ ዝነበረ ብርቱዕ ህቦብላዊ ንፋስን ማዕበልን ንስርሓት ምድሓን ህይወት ኣጸጋሚ ገይርዎ ከም ዝወዓለ ማዕከናት ዜና ሓቢረን። በቲ ሓደጋ እቲ ዕለታዊ ልዕሊ 21,000 ተጓዓዝትን ልዕሊ 27,000 መኻይንን ዝሓልፋሉ ድንድል ተዓጽዩ ከም ዝወዓለ ተሓቢሩ። ብዘይካዚ እቲ ድንድል ንደንማርክን ሽወደንን ምስ ጀርመን ዘራኽብ ካብ ቀንዲ መስመራት መጓዓዝያ ምድሪ ኣህጉር ኣፍሪቃ ብምዃኑ፣ ይቕሬታ፣ ኣህጉር ኤውሮጳ ብምዃኑ ምዕጻው ከቢድ ፊናንሳዊ ክሳራታት ከም ዘስዓበ ተዓዘብቲ ገሊጾም። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ደቡብ ንኣተኣላልያ ቆልዑ ዝምልከት ዓውደ ዘተ ተኻይዱ። ኣብ ደቡባዊ ቀይሕ ባሕሪ ኣብ ምሕያል ብቕዓት ተምሃሮ ተወሳኺ ጻዕሪ ከም ዘድሊ ተገምጊሙ። ጥንታዊ ህንጻታት ከተማ ኣቑርደት ቆላሕታ ክግበረሉ ነበርቲ ሓቲቶም። መንግስቲ ሶማልያ ላዕለዋይ ተጸዋዒ ዋና ጸሓፊ ሕቡራት ሃገራት ካብ ሶማልያ ክወጽእ ኣዚዙ። ኣብ ማሊ ቀቢላዊ ፍልልይ ዝጠንቁ መጥቃዕቲ ህይወት ሰባት የጥፍእ ኣሎ። ዝኸበርኩም ሰማዕትና፣ ዜና በዚ ይፍጸም።